መዝሙር ዳዊት ምዕራፍ 102 ጎይታዬ ጸሎተይ ስማዕ ኣውያተይ እውን ኣባኻይ ይብጻሕ ብመዓልቲ ጸበባይ ገጽካ ኣይትኸውለለይ እዝንኻ ኣንነለይ በታ ዘእውየላ መዓልቲ ቀልጢፍካ መለሰለይ መዓልታተይ ከም ትኪ ይበና ኣለዋ እሞ ኣዕጽምተይ ከኣ ከም እያድ ይነድድ ኣሎ ምብላዕ እንጀራ ረሲዐዮ እየ እሞ ልበይ ከም ሳዕሪ ጸምለወን ነቐጸን ካብ ድምፂ ገዓረይ ተላዕለ ኣዕጽምተይ ኣብ ስጋይ ተጣበቐ ኣባ ጉንባሕ በረኻ መሰልኩ ከም ጓንጓዕ ዑናታት ኮንኩ ተጋህኩ ከምቲ ኣብ ናሕሲ በይኑ ዘሎ ዑፍካ እየ ምሉእ መዓልቲ ጸላእተይ የላግጹለይ ተጻረርተይ ብስመይ ይረግሙ ኣለዉ ንሓሙኽሽቲ ከም እንጀራ እበልዖ ኣለኹ እሞ ንመስተይ ምስ ንብዓት እሕውሶ ኣለኹ ብምኽንያት ኩራኻን ቁጥዓኻን ኣልዒልካ ደርቢኻኒ ኢኻ እሞ መዓልታተይ ከም ዝነውሕ ጽላሎት እየን ኣነውን ከም ሳዕሪ እነቅጽ ኣለኹ ወእግዚኣብሔር ንስኻ ግና ንዘለኣለም ትነብር መዘከርታኻውን ንውሉድ ወለዶ እዩ ጊዜ ምሕረታ እዩ እቲ ምድብ ጊዜ በጺሑ ባሮትካ ንእማና ኣፍቂሮም ብሓመዳ ኸኣ ጉህዮም እዮም እሞ ክትንስእ ንጽዮን እውን ክትርሕርሓላ ኢኻ ኣሕዛብ ከኣ ንስም እግዚኣብሔር ኩሎም ነገሥታት ምድሪ ድማ ንኽብርኻ ክፈርሁ እዮም እግዚኣብሔር ንጽዮን ክሃንጻ ብኽብሩ ክግለጽ እዩ ኣብ ጸሎት ሽጉራት ከቕልብ ንጸሎቶም እውን ኣይክንዕቆን እዩ እሞ እዚ ነቲ ዝመጽእ ወለዶ ክጸሓፍ እቲ ዝፍጠር ህዝቢ እውን ንእግዚኣብሔር ከመስግኖ እዩ ኩሎም ኣሕዛብን መንግሥታትን ኣብ ጽዮን ንስም እግዚኣብሔር ኣብ ኢየሩሳሌም ድማ ንምስጋናኦ ክነግሩ ኢሎም ንእግዚኣብሔር ከገልግልዎ ምስ ተኣከቡ እግዚአብሔር ንብኽያት እሱራት ክሰምዕ ነቶም ንሞት እተመደቡ ምእንቲ ክፈትሖም ካብ ልዕልና መቕደሱ ረአየ ካብ ሰማይ ናብ ምድሪ አንቆልቂሉ ጠመተ ንሓይለይ ኣብ መገዲ ኣድከሞ ንመዓልታተይ ኣሕፀረን ኣምላኸየ ኣብ ፍርቂ መዓልታተይ ኣይትውሰደኒ በልኩ ዓመታትካ ንውሉድ ወለዶ እዩ ካብ ጥንቲ ንምድሪ ሰረትከያ ሰማያት ከኣ ግብሪ ኣእዳውካ እዮም ንሳቶም ኪጠፍኡ እዮም ንስኻ ግና ትነብር ኩላቶም ከም ክዳን ኪበልዩ እዮም ከም ልብሲ ክትልውጦም ኢኻ ኪልወጡውን እዮም ንስኻ ግና ከም ቀደምካ ኢኻ ዓመታትካ እውን ከቶ ኣይውዳእን ውሉድ ባሮትካ ክነብሩ ዘርኦም ከኣ ኣብ ቅድሚያኻ ክጸንዕ እዩ